ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብትታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ኣብ ሃገረ ቤልጁም ንመበል 43 ግዜ ክካየድ ዝቐነየ ኢትያስ ቱር ዲ ዋሎነ ረቡዕ 27 ሓምለ ብዓወት ኣውስትራልያዊ ሮበርት ስታናርድ ተዛዚሙ። ኣብዛ ሓምሸይቲ ናይ መወዳእታ መድረኽ ተቐዳደምቲ ዝነውሐት መድረኽ ማለት 214.8 ኪሎ ሜተር ዝርሕቀት ውድድር እዮም ኣካይዶም። ቢንያም ግርማይ ኣብቲ 27 ሓምለ ዝተኻየደ ሓምሻይ ናይ መወዳእታን መድረኽ ዙር ዋሎነ ምስቲ ብ28 ነጥቢ ቀዳማይ ኮይኑ ዝመርሕ ዝነበረ ተቐዳዳማይ ትሬክ ሴጋፍሬዶ ጀንሰን ማቲያስ ብማዕረ ነጥቢ ኣብ ናይ ካልኣይ ደረጃ ተሰሪዑ ውድድሩ ፈሊሙ። ተቐዳዳማይ ጋንታ ኢንተርማርሼ ዋንቲ ጎበርት ቢንያም ግርማይ ኣብ ሳልሳይን ራብዓይ መድረኻት ብዘመዝገቦ ውጽኢት እዩ ብነጥቢ ንዝተዓወተ እቲ ወሃብ ቀጠልያ ማልያ ንምውሳድ ምስ ቀዳማይ ክመዓራረ ክኢሉ። ቢንያም ካብ ቪስ ተበጊሱ ኣብ ፎክፎር ኣብ ዝተዛዘመ 195.6 ኪሎ ሜተር ዝሸፈነ ሳልሳይ መድረኽ ንቤልጂማዊ ተቐዳዳማይ ክለብ ሎቶ ሶዳል ዲ ኣርኖ ተኸቲሉ ካልኣይ ኮይኑ ብምዕዋቱ 20 ነጥቢ ክረክብ ክኢሉ ምንባሩ ዝዝከር እዩ። ኣብ ራብዓይ መድረኽ ኣብ ዝተኻየደ 200.9 ኪሎ ሜተር ዝሸፈነ ውድድር እውን ቢንያም ነቶም ሃዲሞም ዝነበሩ ኣርባዕተ ተቐዳደምቲ ንምርካብ ነታ ዓባይ ጉጅለ ነዊሕ ኪሎ ሜተራት ብምስሓብ ግዜ ከይከሰረ ካብታ ካልኣይቲ ዓባይ ጉጅለ ቀዳማይ ብምውጻእ ውድድሩ ሓምሻይ ኮይኑ ዛዚሙ እዩ። ኣብ ራብዓይ መድረኽ 8 ነጥቢ ክረክብ ዝኸኣለ ቢንያም ግርማይ ነጥቡ ናብ 28 ክብ ብምባል ምስቲ ኣብ ራብዓይ መድረኽ ራብዓይ ኮይኑ ዝኣተወ ጆንሰን ማቲያስ ብማዕረ 28 ነጥቢ ብመዓልቲ ተበሊጹ ኣብ ካልኣይ ደረጃ ክስራዕ ክኢሉ እዩ። ኣብ ብጫ ማልያ ተቐዳዳማይ ጋንታ ኣልፔሲን ኣውስትራልያዊ ስታናርድ ሮበርት ቀዳማይ ወዲ ጋንቱ ንቢንያም ቪልደን ሎይክ ብ4 ካልኢታት ተፈንቲቱ ኣብ ካልኣይ ደረጃ ተሰሪዑ ናብዛ ናይ መዛዘሚ ሓምሻይ መድረኽ ኣቕኒዑ። ቢንያም ኣብ ብጫ ማልያ ካብ ቀዳማይ ኮይኑ ዝመርሕ ዘሎ ሮበርት ስታናርድ ብ8 ደቂቕን 35 ካልኢታትን ድሒሩ ኣብ መበል 25 ክስራዕ እንከሎ፣ ኣብቲ ንመንእሰይ እትወሃብ ጻዕዳ ማልያ ዝግበር ውድድር እውን ካብ ቀዳማይ ብ8 ደቂቕን 35 ካልኢታትን ድሒሩ ኣብ ታሽዓይ ተሰሪዑ ናብ መዛዘሚት ሓምሻይ መድረኽ ኣትዩ። ቢንያም ኣብዛ ሓምሻይ መድረኽ ብ1748 ድምጺ ነዛ መድረኽ ክዕወተላ እዩ ተባሂሉ ኣብ ቅድሚት እዩ ተሓጽዩ ነይሩ። ካብዚ ብተወሳኺ 82 ሚእታዊት ናይቶም ተቐዳደምቲ ቢንያም ግርማይ ተዓዊቱ ክወጽእ እዩ ዝብል ግምት ሒዞም እዮም ናብቲ ውድድር ኣትዮም። ኣብ ዝሓለፉ እዋናት ኣብ ቤልጁም ኣብ ዝተኻየዱ ውድድራት ቢንያም ግርማይ ኣንጸባራቒ ዓወታት እዩ ኣመዝጊቡሉ። ኣብ ኢትያስ ቱር ዲ ዋሎነ ግን ቤልጁም ንቢንያም ጠሊማቶ እያ። ቢንያም ግርማይ ኣብዛ ሓምሸይቲ ናይ መወዳእታን መድረኽ 108 ኪሎ ሜተር ምስ ተጓዕዘ ብዘጋጠመ መውደቕቲ ውድድሩ ከቋርጽ እዩ ተገዲዱ። ሕማቕ ዜና ንኣፍቀርቲ ቅድድም ብሽክለታ ኤርትራ ድማ ኮይኑ። ቢንያም ናይ መወዳእታ መውደቕቱ ዘጋጠሞ ኣብ ፓሪስ ኒስ ኣብ ካልኣይ መድረኽ እዩ። ቢንያም መበል 27 ተቐዳዳማይ ካብ ኢትያስ ዋሎነ ውድድሩ ዘቋረጸ ተቐዳዳማይ ኮይኑ ኣሎ። መውደቕቲ ቢንያም ማዕረ ክንደይ ሓደገኛ ዛጊት ብዕሊ ኣይተሓበረን ዘሎ። መውደቕቱ ክብድ ዝበለ እንተኾይኑ ግን ኣብቲ ካብ 30 ሓምለ ዝፍልም ቱር ዲ ፖላንድ ክበኩር ክግደድ እዩ ማለት እዩ። ቢኒ ጽቡቕ ናይ ምሕዋይ ግዜ ይግበረልካ። ነዚ ሓምሸይትን መዛዘሚትን መድረኽ ኣባል ኢንተርማርሼ ዋንቲ ጎበርት ያን ቤካላንትስ እዩ ቀዳማይ ኮይኑ ተዓዊቱ። ያን ቤካላንትስ ብ36 ዓመትን 163 መዓልታትን ራብዓይ ዝዓበየ ተዓዋቲ መድረኽ ኢትያስ ቱር ዲ ዋሎነ እዩ። ካብዚ ብተወሳኺ እዚ ዓወት ንያን ቤካላንትስ ሻውዐይቲ ናይ መድረኽ ዓወቱ እያ። እዚ ሎሚ ብያን ቤካላንትስ ዝተመዝገበ ዓወት መበል 108 ብተቐዳደምቲ ኣባላት ኢንተርማርሼ ዋንቲ ጎበርት ዝተመዝገበ ዓወት እዩ። ካብዞም 108 ዓወታት ቻምፒዮን ኤርትራ ናይ ውልቂ ክሮኖሜተር ናይ መድረኽ ዓወት ጂሮ ዲ ኢታልያን ገለ ካብቲ ክለብ ኢንተርማርሼ ብመንገዲ ቢንያም ግርማይ ዝረኸበቶ ዓወት እዩ። ሮበርት ስታናርድን ኣክሰል ላውረንስ ድማ ካልኣይን ሳልሳይን ኮይኖም ውድድሮም ዛዚሞም። በዚ መሰረት ኣውስትራልያዊ ሮበርት ስታናርድ ብ22 ሰዓትን 49 ደቂቕን 54 ካልኢታትን ዕዉት ኢትያንስ ቱር ዲ ዋሎና 2022 ኮይኑ ውድድሩ ዛዚሙ። ሮበርት ስታናርድ መበል 26 ተቐዳዳማይ ንኢትያስ ቱር ዲ ዋሎነ ክዕወተሉ ዝኸኣለ ተቐዳዳማይ እዩ። ኣባል ኢንተርማርሼ ሎይክ ቪለገን ብ10 ካልኢታት ድሒሩ ካልኣይ፣ ማቲያስ ጀንሰን ድማ ብ12 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኣብ ናይ ነጥብን ኣብ ናይ ብሉጽ መንእሰይን እውን ሮበርት ስታናርድ ቀዳማይ ኮይኑ ተዓዊቱ። ኣብ ናይ ዓቐብ ቪክቶር ካምፔናርትስ ኣንበሳ ዓቐብ ኢትያስ ቱር ዲ ዋሎነ ኮይኑ። ብጋንታ ድማ ሎቶ ሶዳል ንኢንተርማርሼ ዋንቲ ጎበርትን ቦራን ኣኸቲላ ቀዳመይቲ ኮይና ውድድራ ዛዚማ። ንመበል ንመበል 36 ግዜኡ ኣብ ሃገር ስጳኛ ዝካየድ ዘሎ ንክልተ መድረኻት ዝቕጽል ውድድር ቮልታ ኤ ካስቲላ ሊዮን ሎሚ ብናይ ቀዳማይ መድረኽ ውድድሩ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ ካብ ቤቨናንተ ተበጊሶም ኣብ ሞራለስ ደስ ቪንዞ ዝተዛዘመት ናይ 171.4 ኪሎ ሜትር ውድድር እዮም ኣካይዶም። ኣብ መወዳእታ ድማ ኢጣልያዊ ጂያኮሞ ኒዞሎ ቀዳማይ ኮይኑ ተዓዊቱ። ዲዮን ሲሚዝን ኢቫን ኮርቲና ጋርሻን ድማ ካልኣይን ሳልሳይን ኮይኖም ተዓዊቶም። በዚ መሰረት ብውህሉል ግዜን ብነጥብን ዕዉት ቀዳማይ መድረኽ ጂያኮሞ ኒዞሎ ቀዳማይ ኮይኑ ይመርሕ ኣሎ። ሚጌል ቫላስ ድማ ናይ ኣንበሳ ዓቐብ ቀዳማይ ኮይኑ ይቕልስ ኣሎ። ካልኣይ ናይ መወዳእታን መድረኽ ቮልታ ኤ ካስቲላ ሊዮን ሓሙስ 28 ሓምለ ተቐዳደምቲ ብዘካየድዎ ናይ 189.3 ኪሎ ሜትር ውድድር መፈጸምታ ክረክብ እዩ። ሃገራዊት ጋንታ ቼዝ ኤርትራ ካብ 29 ሓምለ ክሳብ 9 ነሓሰ 2022 ኣብ ህንዲ ኣብ ዝእንገድ ዓለማዊ ውድድር ኦሎምፒያድ ቼዝ ንምስታፍ ናብቲ ሃገር ኣምሪሓ። እታ ሓሙሽተ ደቂ ኣንስትዮ ዝርከብዎም 10 ተወዳደርቲ፣ ኣርባዕተ ኣሰልጠንትን ኣለይትን ዝሓቖፈት ሃገራዊት ጋንታ ኣብቲ ሓያሎ ሃገራት ዝሳተፎ ውድድር ኦሎምፒያድ ቼዝ ኣቐዲማ ኣብ ዝተፈላለየ ዞባውን ኣህጉራውን ውድድራት ብዘመዝገበቶ ናይ ጋንታ ነጥብታት እያ ሱታፌኣ ኣረጋጊጻ ዘላ። ብሰኑይ 25 ሓምለ ሓለፍቲ ኮሚሽን ባህልን ስፖርትን ኤርትራ፣ ሃገራዊ ፌደሬሽን ቼዝ ኤርትራ ኣብ ዝተረኽብሉ ኣብ ዝተኻየደ ናይ ምውፍናው ስነ ስርዓት፣ ፕሬዚደንት ፌደሬሽን ቼዝ ኤርትራ መምህር ክፍላይ ዓንደሚካኤል ንምድላዋት እታ ሃገራዊት ጋንታ ኣመልኪቱ ኣብ ዝሃቦ ሓበሬታ፣ እቲ ሃገራዊ ፌደሬሽን ካብ ዝሓለፉ እዋናት ብዝሓሸ ናይ መጻረይን መምየይን ምድላዋት ኣካይዱ ናብቲ ዓለማዊ ውድድር ይብገስ ምህላዉ ብምጥቃስ፣ ንቕሓት ጸወታ ቼዝ ኤርትራ ንምስፋሕን ምፍላጥን ዝሕግዝ ተሳታፍነትን ውጽኢትን ንምንጽብራቕ ከም ዝስራሓሉ ገሊጹ። ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንኣባላት እታ ጋንታ ኣብ ዝሃቦ ናይ መፋነዊ ቃል፣ ኣብቲ ዝጽበዮም ዓለማዊ ውድድር ብዘርእይዎ ተኻፋልነት ስም ሃገሮም ንምጉላሕን ኣብ ቀጻሊ ብደረጃ ሃገር ተካእቲ ተጻወትቲ ብብዝሕን ዓይነትን ክፈርዩ ባይታ ክፈጥርን ክድረኽን ዝኽእል ውጽኢት ንምምዝጋብ ክሰርሑ ለበዋኡ ኣመሓላሊፉ። ሃገራዊት ጋንታ ቼዝ ኤርትራ ኣብ 2018 ኣብ ጆርጅያ፣ ኣብ 2016 ድማ ኣብ ኣዘርባይጃን ኣብ ዝተኻየዱ ውድድራት ኦሎምፒያድ ቼዝ ተሳቲፋ ምንባራ ዝዝከር እዩ። ተዓዋቲ ክልተ ግዜ ቱር ዲ ፍራንስ ስሎቫንያዊ ታዴጅ ፖጋቻር ኣብ ቮልታ ስጳኛ ከም ዘይሳተፍ ክለቡ UAE ኤሚሬትስ ኣፍሊጣ። እዚ ክኸውን ዝኸኣለ ፖጋቻር ኣብ ቱር ዲ ፍራንስ ብውህሉል ግዜ ንቪንጌጋርድ ተኸቲሉ ካልኣይ ደረጃ ድሕሪ ምሓዙ ክለቡ ድሕሪ 48 ሰዓታት ምዝዛም እቲ ውድድር እያ እቲ ስሎቫንያዊ ኣብዘን ተሪፈን ዘለዋ ወርሓት ናይ 2022 ክሳተፈሉ መደብ ሒዙሉ ዘሎ ናይ ሰሌዳ ውድድር ኣውጺኣ። ኣብቲ ዘውጽኦቶ ናይ ሰሌዳ ውድድር ድማ ፖጋቻር ኣብ ቮልታ ስጳኛ ኣይክሳተፍን እዩ ዝብል እዩ። እዚ ብክለብ ሕቡራት ኢማራት ዓረብ ተዋሂቡ ዘሎ መግለጺ ድማ ምስቲ እታ ጋንታ ኣብ ወርሒ ጥሪ ኣውጺኣቶ ዝነበረት ናይ ሰሌዳ ውድድር ዝጻረር እዩ። ኣብቲ ኣብ መፈለምታ ወርሒ ናይዚ ሒዝናዮ ዘለና ዓመት እታ ጋንታ ፖጋቻር ኣብ ቮልታ ስጳኛ ክሳተፍ ምዃኑ እያ ሓቢራ ነይራ። በዚ ወጺኡ ዘሎ ናይ ሰሌዳ ውድድር ድማ ፖጋቻር ኣብዞም ዝቕጽሉ ወርሓት ናይ 2022 ኣብ ናይ መድረኽ ውድድራት ኣይክሳተፍን እዩ። በዚ መሰረት ፖጋቻር ኣብ ናይ ሓደ መዓልቲ ውድድራት ናይ ክላሲክን ቻምፒዮን ዓለምን ዝኣመሰሉ ውድድራት ጥራይ እዩ ክሳተፍ። ኣብ 2019 ኣብ ቮልታ ስጳኛ ናይ ፈለማ ውድድሩ ዘካየደ ፖጋቻር ኣብቲ ውድድር ሳልሳይ ኮይኑ ድሕሪ ምዝዛሙ ብግዜ ናይ ምውድዳር ዓቕሚ ከም ዘለዎ ኣመስኪሩ እዩ። በዚ መሰረት ድማ ኣብ ቮልታ ስጳኛ ኣብ መንጎ ፖጋቻርን ወዲ ሃገሩ ፕሪሞዝ ሮግሊችን ክረአ ተገሚቱ ዝነበረ ናይ ውድድር መንፈስ ኣይክህሉን እዩ። ኣብ ቱር ዲ ፍራንስ ብዘጋጠመ መውደቕቲ ውድድሩ ዘቋረጸ ኣባል ያምቦ ቪዝማ ፕሪሞዝ ሮግሊች እውን ህላውነቱ ኣብ ቮልታ ስጳኛ ኣጠራጣሪ እዩ። ፖጋቻር ኣብ 2023 ንፈለማ ግዜ ኣብ ጂሮ ዲ ኢታልያ ክሳተፍ እዩ ዝብሉ ዜናታት ይወጹ እኳ እንተሃለዉ፣ እዞም ዜናታት ግን ሓቅነቶም ኣይተረጋገጸን ዘሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታ ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም።